سلام كم يتمسيو خبركم قطعتلتين لومي حامس عسران سلستن ميازيا ساعة تشعة مشز تدالوه زينا وشتن وطان حيزنا لكم قريبنا لنا كتقطعتلنا بخبر زعدن بيطرس منقص عرسة زينا ኤርትራው ማህበረ ኮማት ኣብ ስዊዘርላንድ ሽወደን ኣሜሪካን ቀጠርን ዝተፈላለዩ ንጥፈታት አካይዶም ቅነ ውዳቤታት ሃይማኖት ዞባ ደቡብ ኣብ ዑበል ዞባ ዓረዛ ተካይዱ ኣብ ዞባ መንሱራ አገልግሎት ቅድመ ትምህርቲ ኣብ መስርሕ መምሃርን ምስትምሃርን ወታው ውፅኢት ይርከበሎ ኣሜሪካን ዘተ ሰላም ተበግሶ ከዘይብላ ፕሬዚደንት መስዑድ ፔዜሽኪያን ወቂሱ መንግስት ኒጀር ኣብ ሃገሩ ተዋፊረን ዝጸንሐ ኣስታት 3000 ዘይመንግስታውያን ውድባት ንጥፈታትን ከቋርጻ ወሲኑ ብሪጣንያን ፈረንሳን ኣብ ምውሓዝ ጸጥታ ዶባት ዘተኮረ ስምምዕ ተፈራሪመን ኤርትራው ማሕበረ ኮማት ኣብ ስዊዘርላንድ ሽወደን ኣሜሪካን ቀጠርን ዝተፈላለዩ ንጥፈታት አካይዶም ከካቦቱ ዝበጽሐና ሓበሬታ ጋዜጠኛ አርሴማስ ሞረም በመልክዕ ጸብጻብ አዋሂዳተላ ይስዕብ በዚህ መሰረት ኤርትራውያን ነበርት ባዝል ልጓኖ ሉዘርንን ጀነቫን ስዊዘርላንድ መደባት መኸተን ልምዓትን ምዕዋትን ተራኦምን አበርክቶምን ምዕዛዝን ዘዓለመ ህዝባዊ ሰሚናራት አካይዶም ሓላፊ ህዝባውን ኮማውን ጉዳያት አቶ እስማዒል መሐመድ ኑር ኣብ ኤርትራ በመትከር ርእሰ ምርኮሳ ማሕበራዊ አገልግሎታት ንምስፋሕን ቁጠባዊ ሓርነት ንምርግጋጽን ዝካየድ ዘሎ ልምዓታዊ መደባት ኣብ መነባብሮ ህዝቢ በሓፈሻ ኣብ ርሑቕ ከባቢታት ድማ ብፍላይ ፈጢርዎን ዘሎ መሰርሆ አመልኪቱ ሰፊሕ መግለጺ ሂቦም ውዳበ ቀንድን መሰረትን ናይ ኩሉ መደባት ናይ ዝበለ አቶ እስማዒል ኣብ ወጻእ ዝነብሩ ዜጋታት አካል ናይቲ ዝትግበር ኩልንትናዊ ሃገራዊ መደባት ንክኾኑ ንቕሓቶም ኣበሪኾምን ሓድነቶም ኣስጢሞምን ኣብ ምሕያልን ምስፋሕን ውዳበታት ኣተኪሮም ክሰርሑ ብምዝኽኻር ፕሮጀክት ኣሕዳሪት ቤት ትምህርቲ ኣቆርደት ንምዕዋት ንዝገበርዎ ኣበርክቶ መጒሶም ተሳተፍቲ ብወገኖም ጽፉፍን ስሉጥን ቆንስላዊ ኣገልግሎት ንምርግጋጽ ተኣታትዩ ንዘሎ ኣገባብ ስራሕ ብምምጓስ ንዝያደ ኣድማዕነት ጎስጓስ ክግበረሉ ተላብዮም إذا خمزين كله فتسام قديات إمباسي إرتراب هجرات اسكندنافيا أتو محمد علي محمد سعيدن حلفي قنصلا وقديات أتو يمانا أبران ننبرتي كتما أوميو سمين شودن نابز قبرو سمينار كان دا أتو كرو ودابيتات رابعي جنبار مدلال إرتراوي كوماتن محيال هجراو مدباتن كم زخونة بمقلات كلن ودابيتات بعتب كسر حلو أزخخيرام نساتو مسعيبم قنصلاوي አገልግሎት ንምሃብ ዝተኣታተወ ኣገባብ ኣሰራርሓ ሩኡይ ፍትሓምፂኡ ከም ዘሎ ብምጥቃስ ሓሊፉ ዝረአ ሕጽረታትን ብድሆታትን ንምቅላል ሽማግለ ከተማታት ንዝገብርኦ ዘለዋ ምትሕግጋዝ ሞጊሶም بخال وغن هاجراو شماغله ኤርትራውያን አሜሪካውያን ዞባ ማእከላይ ምዕራብ ሕብራት መንግስታት አሜሪካ በ18 ሚያዝያ ዓመታዊ ዋዕልኡ ኣብ ከተማ ቺካጎ አቃኒዖም ኣብቲ ካብ 13 ከተማታት ዝተወከሉ ኣባላት ዝተሳተፍዎ ዋዕላ ኣብ 2025 ዝተሰላሰለ ውድባዊ ንጥፈታት ብምግምጋም ውጥን መደባት ስራሕ 2026 ድሕሪ ምሕንጻጽ ፈጻሚ ጉዳያት ኤምባሲ ኤርትራ በአሜሪካ አቶ ብርሃነ ገብረ ህይወት ሰለስተ ተግባራት ፖለቲካዊ ስራሕ ህዝባዊ ግንባር ብዝብል አርእስቲ ሰፊሕ ትምህርቲ ሂቦም ተሳተፍቲ ኣብ መወዳእታ ተግባር መደባት ስራሕ 2026 ኣብቲ ትምህርቲ ምርኩስ ዝገበረ ክኸውን ተማሕጺኖም بزي كازي إرتراوያን ነበርቲ ኣደው ሓቀጠር ክብርታትና ድርዕና ብዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ነቲ ዕለት ብዘንጸባርቕ ምዕሩግ መሰናዶታት ጸንቢሎም ب17 ሚያዝያ ዝተኻየደ ጽምብል ኣምባሳደር ኤርትራ ኣብ ቀጠር አቶ ዓሊ ኢብራሂምን ኣደንበር ሃማደን ንታሪኻዊ ተራ ደቂ ኣንስትዮ ኤርትራ ኣብ መስርሕ ቃልሲ ናጽነት ምኽባር ልኡላውነትን ህንጸት ሃገርን ድሕሪ ምግላጽ ከምቲ ብቃልሳ ማዕርነታት ዘረጋገጸት ኣብ ዝተፈላለየ ጽላታት ዝሰላሰል ዘሎ መደባት ንምዕዋት ውፉይ ኣበርክቶ ተካይድ ከም ዘላ ገሊጾም ጀንፈር ሃማመት ዞባ ደቡብ ዕዙዝ ተሳትፎ መንስያትን ተማሃሮን ዝተራእየሉ ቅነ ውዳቤታት ኣብ ዑበልን ዞባ ዓረዛ ካይዱ ብ22 ሚያዝያ ኣብ ዝተዛዘመ ኣስታት 3000 ነበርቲ ምምሕዳራት ከባቢ ዝባን ደብሪ ደብረ ስላሴ ገዛ ድንጉር ዓዲ ባላን ዓዲ ወስኽን ዝተሳተፍዎ ቀነ
ኣብ 12 ምድባስ ተኸፋፈለ ስፖርታዊ ባህላውን ትምህርታውን ንጥፈታት ብመልክዕ ውድድር ከም ተኻየደ ተገሊጹ ሓላፋ ማመተ ኣብቲ ንዞባ መንእሰይ ኣማኒኤል ኣምባሳጀር ዕላማቲ መደብ ኣብ መንጎ መንእሰያትን ተማሃሮን ሌላ ምፍጣር ብመልክዕ ውድድር ኣካላውን ኣእምሮኣውን ብቕዓት ከጥሪ ምትብባዕ ከምኡውን ዝምባሌታቶም ምልላይን ምምዕባልን ከም ዝኾነ ገሊጹ ሓላፊ ጨንፈር ሃማመተ ዘዋዶ ኣቶ ግርማይ ገብሩ ብወገኑ ንኣገዳስነት ናይቲ ቅነ ብምጥቃስ ብኩልንትኑ ንኽዕወት ኣበርክቶ ንዝገበሩ ኣካላት ኣመስጊኑ ኣመሓዳር ዘዋዶ ኣቶ ሃብታብ ተስፋጼንን ኣመሓዳር ንዞባ ዓረዛ ኣቶ ርእሶም ክፍለ ማርያምን በብወገኖም መንእሰያት ብሓድነቶም ስጡማት ብስርሖም ብሉጻት ከምኡውን ባህላዊ ክብርታቶም ዝተላበሱ ንክኾኑ ሃማመተ ንዝገብሮ ዘሎ ፃዕሪ ብምምጓስ ደገፍ ናይ ኩሎም ኣካላት ከይፍለዮ ተማሕፂኖም ኣብ መወዳእታ ኣብቲ ኣስታት 1500 መንእሰያትን ተማሃሮን ዝተሳተፍዎ ብመልክዕ ውድድር ዝተኻየደ መደባት ብውልቅን ብጋንታን ዝተዓወቱ ሽልማት ክዕደል እንከሎ ምምሕዳር ከባቢ ገዛ ድንጉር ጎብለል ብምዃን ዋንጫ ተሸሊማ ዑበል ካብ ከተማ ማይ ድማ ኣስታት 30 ኪሎ ሜትር ርሒቑ ይርከብ ኣብ ንዞባ መንሱራ ኣገልግሎት ቅድመ ትምህርቲ ብምስፋሕ ብቕዓት ተማሃሮ ክብ ንምባል ዝውሰድ ዘሎ ተበግሶታት ኣብ መስርሕ መምሃርን ምስትምሃርን ወታዊ ጽልዋ ፈጢሩ ከም ዘሎ ነበርትን መምህራንን ገሊጾም መምህራን ቅድመ ትምህርቲ ብወገነን ኣገልግሎት ቅድመ ትምህርቲ ንዕብየትን ብቕዓትን ቆልዑ ወሳኒ ስለ ዝኾነ ብዕቱብ ይስራሓሉ ከም ዘሎ ብምጥቃስ ሕብረተሰብ ብሓፈሻ ወለዲ ድማ ብፍላይ ተኸፊቱ ንዘሎ ዕድል ብግቡእ ክጥቀምሉ ኣተሓሳሲበን ሓላፊ ትምህርቲ ኣብቲ ንዞባ መምህር መሐመድ ኣሕመድ ብወገኑ ኣብ 10 ምምሕዳራት ከባቢ ኣብ ትካላት ቅድመ ትምህርቲ ዝተጸንበሩ 547 ደቂ ኣንስትዮ ዝርከብዎም 1253 ተማሃሮ ከም ዘለዉ ብምግላጽ ዕድሜኦም ንቅድመ ትምህርቲ ዝኣኸለ ቆልዑ ናብ ማኣዲ ትምህርቲ ንምቕራብ ኣመሓደርቲ ከባቢ መሻርክቲ ኣካላት ጸለውቲ ሰባትን ወለድን መምህራንን ቀላሲ ተራ ክጻወቱ ኣዘኻኺሩ ኣብ መወዳእታ ድማ ንኩነታት ትምህርትን ተማሃሮን እትከታተል ሓይሊ ዕማም ቆይማ ኣብ ተሳታፍነት ተማሃሮ ዲስፕሊን ቀረብ ናውቲ ትምህርቲ ብኩራትን ግናይ ወልፍታትን ዘተኮረ ዘተባብዕ ስርዓት ተሰላስል ከም ዘላ ብምጥቃስ ኣብ ገለ ምምሕዳራት ከባቢ ዝረአ ዘሎ ትሑት ተሳታፍነት ተማሃሮ ኣብ ቅድመ ትምህርቲ ንምምሕያሽ እታ ሓይሊ ዕማም ምስ መሻርክቲ ኣካላትን ኣመሓደርቲ ከባቢን ተዋሂዳ ክትሰርሕ ተላብዩ ኣብ ንዞባ ተሰኔ መንእሰያት ሲቪል ሰራሕተኛታት መንግስቲ ኣብ መደባት ልምዓት ዕዙዝ ኣበርክቶ ይገብሩ ከም ዘለዉ ሓላፊ ቤት ጽሕፈት ሃማመተ ኣብቲ ንዞባ መንእሰይ መለስ ገብራይ ሓቢሩ ብ18 ሚያዝያ ምስ ኣባላት ውዳበ መንእሰያት ሲቪል ሰራሕተኛታት ኣብ ዝገበሮ ርክብ እቲ ውዳበ ኣብ ዝሓለፈ 3 ዓመታት ኣብ ባህላዊ ስፖርታዊ ፖለቲካውን ልምዓታውን መዳያት ዝምስገን ንጥፈታት ከም ዝሰላሰለ ገሊጹ ኣካየድቲ ናይቲ ውዳበ ኣብ ዘቕረቦ ጸብጻብ ኣብ መንእሰያት ዘተኮረ ጎስጓስን ስልጠናታትን ስፖርታዊ ውድድራት ሓገዝ ንጽጉማት ወገናት ማእቶታዊ ንጥፈታት ከምኡውን ምእካብ ዓመታዊ ክፍሊት ማሕበር ዘጠቓልል ንጥፈታት ከም ተዓመ ብምግላጽ ኣብቲ መስርሕ ንዝነበረ ብልጫን ድኻማትን ብዝርዝር ኣቕሪቦም ጸሓፊ ግደፍ ኣብቲ ንዞባ ኣቶ ዓብደልሓሚድ እስማዒል ብወገኑ ሃማመተ መንእሰያት ተወዲቦም ኣበርክቶም ኣብ መደባት ልምዓት ንምሕያል ኣብ ዝነጥፈሉ ዘሎ መድረኽ ምትሕባር ግንባር ከም ዘይፍለዮ ኣረጋጊጹ ኣመሓዳር ንዞባ ተሰኔ ኣቶ ስዩም ገብረ የሱስ ብግዲኡ ውዳበ መንእሰያት ሲቪል ሰራሕተኛታት መንግስቲ ኤርትራዊ ባህሊ ታሪኽን ክብርታትን ኣብ ሓድሽ ወለዶ ንምስግጋር ንዘካየዶ ንጥፈታት ብምስጋን ኣብ ቀጻሊ ብዝለዓለ ክስራሓሉ ተማሕፂኑ ኣብ መወዳእታ 11 ዝኣባላታ ሓዳስ ኣካየዲት ኣካል ተመሪጻ ሃኮሰ ጨንፈር ዘዋዶ ባቆይሕ ባሕሪ ብምኽንያት ሓደ ግንቦት ዓለማዊ መዓልቲ ሰራሕተኛታት ኣብ ምሕያል ኣፍራይነት ዘተኮረ ዓውደ ዘተ ኣብ ከተማ ዓሰብ ኣካይዱ ኣብቲ ጋጣሚ ትርጉም ኣምር ኣፍራይነት መዐቀኒታት ኣፍራይነት ንምድንፋዕ ዝሕግዝ ረቋሒታት ከምኡውን ምስራፅ ባህሊ ዓያይነት ኣብ ቦታ ስራሕ ብዝብል ኣርእስታት መግለፂ ቀሪቡ ሓላፊ ጨንፈር ኣቶ ሑሴን ኻልድ ብወገኑ ተራ ማሕበር ሰራሕተኛታትን ኣስራሕትን ኣብ ምዕባይ ኣፍራይነት ኣብ ምዕቃንን ምሕያልን ዝረአ ብድሆታትን መፍትሒታቱን ተራ ምብሃል ኣብ ኣፍራይነት ከምኡውን ተጠቃምነት ቴክኖሎጂን ምድንፋዕ ኣፍራይነት ዝምልከት መብርሂ ሂቡ እዚ ከምዚ ኢሉ እንከሎ ሰራሕተኛታት ደቂ ኣንስትዮ ኣብ ሆስፒታል ዓሰብ ንዝርከባ ሓራሳት ናይ ናውቲ ፅሬት ደገፍ ገይረን ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት أمريكا نزت سلام نصوص تبغسو كم زي بالله بريزيدنت إيران مسعود بيزكشان وقيسون
ፕሬዚደንት ትራምፕ ካብን ናብን ወደባት ኢራን ዝካየድ ምንቅስቃስ መራኽብ እናዓገተ ንሰላም ምጽውዑ ቁንዕ ከም ዘይኮነ ዝጠቐሰ ፕሬዚደንት ፔዜክሻን ዘተ ሰላም ቅድመ ኩነት ክህልዎ ከም ዘይግባእ ረዲዩ ብዘይካዚ ፕሬዚደንት ትራምፕ ኣብ ልዕሊ ኢራን ዘካየዶ ዘሎ ተደጋጋሚ ምፍራሕን ጸቕጥን ንዘተ ሰላም ዝዕንቅጽ ምዃኑ ዝሓበረ ፕሬዚደንት ፔዜክሻን ኢራን ብጸቕጣ ኣሜሪካ ኣብ ዘተ ከም ዘይተኣቱ ደጊሙ ኣነጺሩ ብ11-12 ሚያዝያ ኣብ ፓኪስታን ዝተኻየደ ናይ ቀዳማይ እግሪ ርክብ ኣሜሪካን ኢራንን ብዘይስምዕ ከም ተዛዘማ ይርስዓን ብኻልእ ወገን ኢራን ብመጻወ ሆርሙዝ ክሓልፋ ንዝፈተና ክልተ ንግዳውያን መራኽብ ኣብ ትሕቲ ቁፅፅር ከም ዘእተወት ኣፍሊጣ ሓለዋ ሰውራ ኢራን ኣብ ዘውፀ መግለጺ እተን መራኽብ ብዘይፍቃድ ናብቲ መጻወ ብምእታወን ንሕጊ ባሕሪ ብተደጋጋሚ ብምጥሓሰንን ከም ተታሓዛ ብምሕባር ምዝራግ ጸጥታን ስርዓትን መጻወ ሆርሙዝ ዘይስገር ቀይሕ መስመር ምዃኑ አጠንቂቑ እዚ ከምዚል እንከሎ ሰበስልጣን ምክልኻል ኣሜሪካ ብሰራዊት ኢራን ኣብ መጻወ ሆርሙዝ ተጻዊዱ ዘሎ ነተውክቲ ንምእላይ ክሳብ 6 ኣዋርሕ ክወስድ ከም ዝኽእል ንኣባላት ባይቶ ኣሜሪካ ኣብ ዝሃብዎ መብርሂ ገሊጾም ይኹን እምበር ነቲ ነተውክቲ ናይ ምእላይ ስርሒት ክጅመር ዝኽእል ኣብ መንጎ ኣሜሪካን ኢራንን ዝካየድ ዘሎ ኩናት ምስ ዘብቅዕ ጥራይ ምዃኑ እቶም ሰበስልጣን ሓቢሮም ኣለዉ ኢራን ብርክት ዝበለ ዘመናዊ ነተውክቲ ኣብቲ መጻወ ከም ዘጻወደት እዮም ጸብጻባት ዝሕብሩ መንግስቲ ኒጀር ኣብ ሃገሩ ተዋፊረን ንጸንሓ 3,000 ዘይመንግስታውያን ውድባት ንጥፈታተን ከቋርጻ ወሲኑ እቲ ካብ 2025 ጀሚሩ ዝካየድ ዘሎ መስርሕ ምጽራይ ንጥፈታትን ምእጋድን ኣካል ምውሓስ ሉዓላውነትን ምርግጋጽ ውሽጣዊ ጸጥታን ምዃኑ እቲ መንግስቲ ኣፍሊጡ ኣሎ እተን ትካላት ጠንቂ ጸጥታዊ ጸገማት ኮይነን ከም ጸንሓ ብምጥቃስ እቲ ስጉምቲ ከም ዝቕጽል ኣረዲዩ ኣብ ኒጀር ልዕሊ 4,700 ዘይመንግስታውያን ውድባት ክነጥፋ ከም ዝጸንሓ እዮም ጸብጻባት ዘረዱ መሻርክቲ ኒጀር ዝኾነት ቡርኪና ፋሶ ኣብ ዝሓለፈ ቀረባ መዓልታት ልዕሊ 100 ዘይመንግስታውያን ውድባት ናይ ምስጓክ ስጉምቲ ከም ዝወሰደት ዝዝከር እዩ እተን ትካላት መሳርሒ ግዳማዊ ምትእትታውን ሽበራን ኮይነን ከም ዝጸንሓ መንግስቲ ቡርኪና ፋሶ ወቒሱ ኒጀር ቡርኪና ፋሶን ማሊን ግዳማዊ ምትእትታው ንምግታእ ምስ ፈረንሳ ንዝጸንሐን ጸጥታውን ወተሃደራውን ውዕል ብምስራዝ ኣብ መሬተን ዓስኪሩ ንዝነበረ ሰራዊት ሃገር ከም ዘውፅኦ ኣይርስዓን ብሪጣንያን ፈረንሳን ኣብ ምውሓስ ጸጥታ ዶባት ዘተኮረ ናይ ኣስታት $900 ሚልዮን ስምምዕ ተፈራሪመን እቲ ክልታዊ ስምምዕ ብቐንዱ ኣብ ምግታእ ዘይሕጋውያን ስደተኛታት ዘተኮረ ምዃኑ ሰመዚ ጸጥታ ክልተን ሃገራት ሓቢሮም ብመሰረት ስምምዕ ፈረንሳ ብግዛእት ኣቢሎም ናብ ብሪጣንያ ክሰግሩን ዝፍትኑ ዘይሕጋውያን ስደተኛታት ክትዓግት ብሪጣንያ ድማ ሙሉእ ወጻኢታት ናይቲ ስርሒት ክሽፍን እያ ነቲ ስምምዕ ንምትግባር ፈረንሳ ኣብቲ ምስ ብሪጣንያ ዘራኽባ ማያዊ ኣካል ብርክት ዝበላ ሄሊኮፕተራት ሰራዊትን ድሮናትን ከም ተዋፍር ተፈሊጡ ኣሎ ኣብ 2023 ኣብ መንጎ ክልተን ሃገራት ዝተበጽሐ ናይ ኣስታት ፍርቂ $1 ቢልዮን ተመሳሳሊ ስምምዕ ውጽኢታዊ ከም ዘይነበረ እዩ መንግስቲ ብሪጣንያ ዝወቅስ ኣብ ክፍለ ሃገር ጆርጂያ ሕብራት መንግስታት ኣሜሪካ ብዝተኸስተ ባርዕ መሮር ከቢድ ኣከባቢያዊ ዕንወት ወሪዱ በቲ ጠንቁ ዘይተነጸረ ሓደጋ ዛጌት ልዕሊ 29,000 ሄክታር ጫካ ከም ተሃምኸ ተገሊጹ ነቲ ባርዕ ንምቁፅጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ ከም ዘሎ ሰመዚ ስርሒት መጥፋት ሓዊ ጆርጂያ ሓቢሮም እዚ ከምዚል እንከሎ ኣብ ሰሜናዊ ሸነኽ ጃፓን ብዘጋጠመ ተመሳሳሊ ሓደጋ ልዕሊ 4,000 ሄክታር ጫካ ክህመኽ እንከሎ ብርክት ዝበለ ኣባይቲ ከም ተቓጸለ ተቓሊሑ ጠንቂ ባርዕ ኣብቲ ከባቢ ተኸሲቱ ዘሎ ክሊማዊ ዋዒ ክኸውን ከም ዝኽእል ይእመት ኣምባሳደራት ኣባል ሃገራት ኤውሮጳ ሕብረት ኣብ 2026-2027 ንዩክሬን ወለድ ዘይብሉ 9 ቢልዮን ዩሮ ልቓሕ ንምሃብ ንዝወፀ እማመ ኣጽዲቖሞ እቲ እማመ ትማሊ 22 ሚያዝያ ብዓብላሊ ድምፂ ከም ዝጸደቐ ተሓቢሩ ኣሎ ብመሰረት መግለጺ ኮሚሽን ኤውሮጳ ሕብረት 60 ቢልዮን ካብቲ ልቓሕ ጠለባት ምክልኻል ዩክሬን ንምምላእ ዝተረፈ 30 ቢልዮን ድማ ንሓፈሻዊ ባጀት መንግስቲ ንምድጋፍ ከም ዝውዕል ተፈሊጡ ሃንጋሪ ኣቐዲማ ነቲ እማመ ብናይ ቆፍ መሰላ ክትዓግቶ ምጽናሓ ዝፍለጥ እዩ እዚ ከምዚል እንከሎ ኣምባሳደራት ኤውሮጳ ሕብረት ኣብ ተመሳሳሊ መዓልቲ ኣብ ልዕሊ ሩስያ መበል 20 ሓድሽ ዙርያ እገዳ ንምጽዳቕ ኣብ ስምምዕ በጺሖም እዚ ሓድሽ ስጉምቲ ብቐንዱ ንጸላታት ጸዓትን ፋይናንስን ሩስያ ኢላማ ዝገበረ ከም ዝኾነ ሰመዚ ናይቲ ሕብረት ገሊጾም ኣለዉ ከም ኣካል ናይ ዝእማመ ኤውሮጳ ሕብረት ኣብ ምምላስ ነዳዲ ዝነጥፋ 43 መራኸብን 20 ባንክታትን ሩስያ ንምእጋድ መደብ ከም ዘለዎ ተሓቢሩ ኣሎ ኤውሮጳ ሕብረት ብ6 ለካቲት መበል 20
حادش زوريا أجدا قبل على روسيا نمصداق زعلمه وسانة كم زعم مذكريو كونات يوكرين قدمي 4 عامات كاب زجمر أوروبا وحبرات نصلاتات ساعات فاينانسن تكنولوجي روسيا إلى ما زجبرة 10 زوريات أجدا كم زاد صداقات صبصبات يحبرون እቲ ሕብረት ኣብ ልዕሊ ሩስያ ብዘጽድቆ ዘሎ እገዳታት ትሪልዮናት ዶላር ቁጠባዊ ክሳራታት ከም ዝወረደ እዩ ዝግለጽ ደቡብ ኮርያን ቪየትናምን ኣብ መዳይድ ኒውክሌሳዊ ጸዓት ቴክኖሎጂን ጸጥታን ዘካይዶ ምትሕብባር ንምድንፋዕ ተሰማሚዐን ክልቴን ሃገራት ኣብዚ ስምዕ ዝበጽሓ ኣብ ቪየትናም ዑደት ዝፈጸመ ፕሬዚደንት ደቡብ ኮርያ ሊ ጃይ ሚዩንግ ምስ ፕሬዚደንት ቶላም ኣብ ከተማ ሃኖይ ኣብ ዘካየዶ ርክብ እዩ ኣብ ትርክብ ብውሕድ 12 ናይ ምርዳእ መዘክር ክፍረም ከሎ መጠን ንግዳዊ ምልዋጥ ክሳብ 2030 ናብ 150 ቢልዮን ዶላር ንምዕባይ ከምኡውን ኣብ ዓውድታት ትሕተ ቅርጺ ቴክኖሎጂ ኒውክሌሳዊ ጸዓት መጓዓዝያ ባቡር ሰብ ሰርሖ ብልሕን ብርቂ ማዕድናትን ምትሕባር ንምክያድ ኣብ ስምዕ ተበጺሑ መጠን ንግዳዊ ምልዋጥ ደቡብ ኮርያን ቪየትናምን ኣብ 2025 ልዕሊ 95 ቢልዮን ዶላር ከም ዝነበረ ጸብጻባት ይሕብሩን ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣብ ዝሓለፈ መዓልታት እውን ኣብ ህንዲ ተመሳሳሊ ምብጻሕ ብምፍጻም ምስ ቀዳማይ ሚኒስትር ናሬንድራ ሞዲ ኣብ ዘካየዶ ርክብ ኣብ መንጎ ሃገራቶም ዝካየድ ንግዳዊ ምልዋጥ ኣብ ዝመጽእ 3 ዓመታት ብልዕሊ ዕጽፊ ንምዕባይ ኣብ ስምዕ ከም ዝበጽሑ ዝዝከር እዩ ሩስያ ኣብ መጀመርታ ዝመጽእ ወርሒ ግንቦት ብመስመር ሻምብቆ ድሩዝባ ካብ ካዛክስታን ናብ ጀርመን ዝላኽ ነዳዲ ደው ከም ተብሎ ኣፍሊጣ ምክትል ቀዳማይ ሚኒስትር ሩስያ ኣሌክሳንደር ኖቫክ ኣብ ዝሃቦ መግለጺ ምኽንያት ናይቲ ምቁራት ቴክኒካዊ ጸገማት ምዃኑ ብምሕባር እቲ ናብ ጀርመን ዝላኽ ዝነበረ ነዳዲ ናብ ካልእ መስመራት ከም ዝቐንዓ ነጺሩ ይኹን እምበር ሚኒስትር ጸዓት ካዛክስታን እቲ ምቁራት ሰደድ ነዳዲ ምስቲ ዩክሬን ኣብ ዝሓለፈ ሳልስቲ ኣብ ልዕሊ ትሕተ ቅርጺ ጸዓት ሩስያ ዘካየደቶ መጥቃዕቲ ሰብ ኣልቦ ነፈርቲ ዝተሓሓዘ ክኸውን ከም ዝኽእል ኣሚቱሎ ብምቁራት መስመር ሻምብቆ ድሩዝባ ኣብ ሰሜናዊ ምብራቕ ጀርመን ዝርከብ ንከተማ በርሊንን ከባቢያን 9 ሚታዊት ነዳዲ ዘቕርብ ዓብ ትካል ንመጻረይ ነዳዲ ብቐጥታ ከም ዝጽሎ ተሓቢሩሎ ኣብ ቀዳማይ ረብዓ ዓመት 2000 ጥራይ ካዛክስታን 730,000 ቶን ነዳዲ ብመንገዲ ሩስያ ናብ ጀርመን ከም ዝለኣኸት ጸብጻባት ይሕብሩ ጀርመንን ህንድን 8 ቢልዮን ዶላር ዝግመት ታሪኻዊ ተባሂሉ ዝተገልጸ ውዕል ሳብማሪን ንምኽታም ከም ተቓረባ ተቓሊሑ بمسارات منستر مكلخال جرمن بوريس بيستورياس زهابو مجلسي اتي وعل عب زغط سلسة وارح كزازم تتسويت كبر اتي مسجار تكنولوجيا زتقال الوعل نهندي شدشت تراغاس زمناوين ساب مارينات نمعتاق زعلميو اتن نوحي وان عب تحت ماي كتسان حز غلان زتراغا تكنولوجيا زعاتقان ساب مارينات بمتحبار كوبانيا جرمن عب كتما مومباي هندي كم سرحة فليت الله هندي قداميتي كابتن ساب مارينات ኣብ 2032 ክትርከብ ትጽቢት ይግበር ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኤርትራዊ ማሕበር ኮማት ኣብ ስዊዘርላንድ ሽወደን ኣሜሪካን ቀጠርን ዝተፈላለዩ ንጥፈታት ኣካይዶም كنا ودابتا تمامت ازوادو باب عبل نوزبا عرزات خايدو اب نوزبا منصورا اقولت قدمت مرتي ام مسرح ممهارن مستمهارن وتا وصيت يركبلو امريكان زت سلام تبقسو كم زي بالله بريزيدنت مسعود تزيكشان وقيسون መንግስት ኒጀር ኣብ ሃገሩ ተዋፊረን ጸንሓ 3000 ዘይ መንግስታውያን ውድባት ንጥፈታተን ከቋርጻ ወሲኑ ብሪታንያን ፈረንሳን ኣብ መውሓድ ጸጥታ ዶባት ዘተኮረ ስምምዕ ተራሪመን ዝኸበርኩም ተኸታተልቲ ዜና ተፈጺሙ ምስተረፉ መደባትና ሰላም